ክትምርዓው እንድሕር ኮይንካ ድንግል ተመርዓው፣ እንድሕር ዘይኮይኑ ድሕረ ባይታኣ ክትሰምዖ ዘይትኽእል ናይ ርሑቕ ዓዲ ጓል ሄዋን ተመርዓው። እዚ ዛንታ ክሳብ መወዳእታ ብዓቕሊ ኣዳምጾ። ምስ ሰለስተ ኣዕሩኽተይ ኣብ ናይ ሓደ ባር VIP ቦታ ሒዝና ክልተ ጥርሙስ ኣልኮል ዊስኪ ኣውሪድና እናዕለልና ክንስሕቕ ጠረጴዛና ብሓጓስ መሊኡ ኣሎ። ከባቢ 2 ሰዓት ናይ ምሸት ይኸውን። ካብ ንመጽእ ፍርቂ ሰዓት ጌርና ኣለና። እዞም ሰለስተ ኣዕሩኽተይ ኣብ መርዓይ እውን ኣዕሩኽተይ እዮም ነይሮም። ብጣዕሚ ዘኽብሮም መማሕርተይ፣ መተዓብይተይ፣ መሳርሕተይ እዮም። ቅድሚ ሓደ ወርሒ እየ ተመርዕየ። ካብ ናይ ሕጽኖት ገዛና ክወጽእ ሎሚ ንኻልኣይ ግዘ ምዃኑ እዩ። ፋልማይና ትማሊ ምሸት መርዓተይ ምስ መሓዙታ ሒዝና ወጺና ነይርና። ነዚ ይመስል ድማ ኩሉ ከም ሓድሽ ሎሚ ዝገብሮ ዘለኹ ኮይኑ እናተሰምዐኒ ዝሕጎስ ዘለኹ። ወይስ ስለ ዝተመርዓኹ እዩ? ግን ምምርዓው ከምዚ ሓጎስ፣ ቅሳነትን ዓርሰ እምነትን ዝፈጥር ምዃኑ እንተዝፈልጥ ቀዲመ መተመርዓኹ ነይረ። በቃ ሓድሽ ህይወት ኢኻ ትጅምር። እቲ ምምርዓው ከም ቤት መሓዩር ገይሮም ዘውርዩ ንፕሮፓጋንዳ ምዃኑ ምስ ተመርዓኹ ተረዲኡኒ። እታ ዝተመርዓኹዋ ጓል ሄዋን ብ5 ዓመት ዝዓብያ ጓል 22 ዓመት ጎረቤትና እያ። ኣነ ዝሓዝኩዋ ዓርኪ ከም ዘይብለይ እንትገልጸሎም ገዛና ባዕሎም እዮም ኣምጺኦምለይ። ቅድሚ ምምርዓውና ዕርክነት ጀሚርና ዝነበርና ንመስል። ካብ ሰሙነ ምድላው ዕለተ መርዓና ጀሚርና ከምቲ ወለዲ ዝምርቕዎ ከም ማይን ጸባን ኢና ተጸንቢርና። ንህልና ብምምርዓወይ ከም ሓደ ምሩቕ ሰብ እየ ንነብሰይ ዝቖጽራ። ህልና ሹም መርዓተይ እዩ። እቲ ሓደ ጥርሙስ ተወዲኡ፣ እቲ ሓደ ጥርሙስ ናብ ብርጭቆ ተቐዲሑ ተፋሪቑ እዩ። ምስ ኣዕሩኽተይ ጸዋታ ዓሚሩ ኣሎ። ኣብ መንጎ እዚ እቲ ሓደ ዓርክና በዓል ሓዳር እዩ። መሽዩ ኢሉ ክኸይድ ሓሳብ እንተቕርብ፣ ብሰሓቕና እናደሓልና ንኽኸይድ ፈቒድናሉ። ንሱ እንትኸይድ፣ "ሚኪ ሓዳር ከምዚኣ እያ ትኣስር" ኢሎም ብሓባር ሰሓቑ። ናተይ መልሲ፣ "ደሓን፣ ኣነ ሕጉስ እየ" ዝብል እዩ ነይሩ። ሕዚ እውን ትጥምመት ኢሎም ክልቲኦም ብሓባር ሰሓቑ። ንዓይ ቃሕ ዘይብል ሰሓቕ። ግዘ ብዝኸደ መስተ ቅንስ ኣቢልና ኣብ ዕላልን ስዕስዒትን ኮነ ትኹረትና። ግን ጽንሕ ኢልና ሓደ ጥርሙስ ተወሲኹ ሙሉእ ንሙሉእ ትኹረትና ኣብ ዕላል ኮነ። ግን ሚኪ ምስ ህልና ብምምርዓውካ ሕጉስ ዲኻ? ሓቂ ሓቂ በለ እቲ ክብሮም ዝበሃል ዓርከይ። ሕቶኡ ብቕንዕና ወሲደ፣ ብጣዕሚ ከም ናተይ ዝበለት ሰበይቲ ዝረክብ ዕድለኛ ጥራሕ እዩ። ክልቴኹም ከም ናተይ ዝበለት ሰበይቲ ክትረኽቡ ይምነየልኩም፣ ይጽልየልኩም ካብ ልበይ ኢለ መለስኩሎም። እቲ ኣልኮል ናብ ርእሰይ ደይቡ ስርሑ ክጅምር ይፍለጠኒ። ሕዚ እውን ክልቲኦም ትጥምመት ኢሎም ሰሓቑ። ሕዚ ሰሓቖም ቃሕ ኣይበለንን ጥራሕ ዘይኮነስ ቂርታ ክስምዐኒ ገበረ። ሰሓቖም እንትውድኡ እቲ ካሊእ ዓርከይ ምኡዝ ዝበሃል ሕቶኡ ቀጸለ። ሚኪ ሓወይ፣ ብኸመይ እያ ግን ህሊና ከምዚ ሕጉስ ክትኸውን ጌራትካ? በለ። ቀዳማይ ነገር ኣነ ናይ መጀመርታ እየ። መን እያ በዚ ሎሚ ምስ ክብረ ንጽህናኣ ትርከብ? እናበልኩ ካብ ዓንተቦ ዝዓመረ ናይ ተንኮል ዝመስል ሰሓቖም ዘረባይ ኣቋረጸኒ። ኣብ ፍርቂ ዝነበረ ብርጭቆ ግብ ኣቢለ፣ "ደሓን ዲኹም ግን?" በልኩ እናመላእኹ። ስለ ሰሓቖም ሕርቃን ተሰሚዑኒ። ብልክዕ እውን ኣዕሩኽተይ እትብሎም እንትጠቓቐሱ እንትስሕቁ መሕረቒ እዩ። ከም ዝሓሰኹ ዝፈለጡኒ መሲሉ ተሰሚዑኒ። ሓቂ እዩ፣ ህልና ብጓል ኣይረኸብክዋን። ግና ኣነ ሕዚ ክሳብ ምሳይ ዝኾነ ሕሉፍ ታሪኻ ኣይምልከተንን ካብ ዝብሉ ሰባት ሓደ እየ። ምባል ጥራሕ ዘይኮነስ፣ እወ ኣይምልከተንን እውን። ንህልና ምስ ክብረ ንጽህናኣ ስለ ዘይረኸብክዋ ዝተሰምዐኒ ነገር ኣይነበረን። ስለዚ ምስ ዘይትፈልጣ ስድራኻ ምስ ዘምጹልካ ጓል ምምርዓው ግርም እዩ በሃሊ ኢኻ በለኒ ክብሮም። ክስሕቕ ዝዳሎ ዘሎ ይመስል። ድምፀይ እናተጎተተ እወ ምስ በልኩ፣ ሕዚ እውን ናይ ክልቲኦም ሰሓቕ ዓጀበኒ። ሰሓቖም ጸሓሕ እንትብል ምዑዝ ክዛረብ ቀጸለ። ዝፈልጦ ሓቂ ክነግረካ እየ እንትብል ክብሮም ንኸይዛረብ ትንክፍ ኣበሎ። እንተ ምዑዝ ግና ክዛረብ ቀጸለ። ሚኪ፣ ንዓኻ ገዛ ዘምጹልካ ሓዳር ግርም እዩ። ብተወሳኺ እውን ሕሉፍ ታሪኽ ናይ ሰበይተይ ኣይምልከተንን ስለ እትብል፣ እቲ ትሰምዖ ሓቂ ኣብ ሓዳርካ ለውጢ የምጽእ እዩ ኣይብልን። ንዓና ግን ዕረፍቲ ሕሊና እዩ። እዚ ሕሊና ኢሉ ዘረብኡ ቀጸለ። ብዝኾነ እቲ ነገር ንምሕጻር፣ ንሕልና ጓል 16 ዓመት እናሃለወት ኬቢ እዩ ነይሩ ዓርካ። ንሱ እዩ እውን ክብረ ንጽህናኣ ወሲድዎ። ድሕሪ ሓደ ዓመት ምስ ክብሮም እንትባተኹ ግዘ ምስኪን ሂልና ምስ ክብሮም ከተዓርቃ ደልያ ናባይ ትመላለስ ነይራ። ኣነ ሽዑ ምስ ኬቢ ዓርከይ ከም ዘተዓርቃ ቃለይ ሂበያ። ናባይ እግሪ እንትተብዝሕ ሓደ ምሸት ብመስተ ኣተዓሻሺ ኣውፅኤያ። ከይደለየት ድማ ምሳይ ንሓደ ዓመት ጸኒሓ ገዲፈያ ድማ። እዚ እዩ እቲ ኣነ ዝዛረቦ ሓቂ። ሕሉፍ ታሪኽ ህልና ሰበይትኻ እዚ እዩ ኢሎም ተጠማሚቶም ይስሕቁ። ኣነ እዚ ዘይብሉ ሓይሊ ካብ ውሽጠይ ፈንዲኡ ጥርሙስ ዊስኪ ኣልዒለ መጀመርታ ኣብ ርእሲ ክብሮም ሰይረዮ። በቲ ስባሩ ድማ ንምኡዝ ወጊአዮ። እንታይ ከም ዝኾንኩ ኣይደገምክዎምን። ብሕርቃን ርእሰይ ሒዘ ካብቲ VIP ወፂኤ። ከይረሓቕኩ በቶም ናይቲ ገዛ ዋርድያታት ተታሒዘ ናብ ፖሊስ ከድኩ፣ ናብ እንዳ ቤት ማሕዮር። ድሕሪ ናይ ሓደ ሰሙን ማእሰርቲ ድማ እቶም ዝወቃዕኽዎም ኣዕሩኽተይ ክሲ ስለ ዘይመስረቱ ነፃ ወፂኤ። ግን ነፃነት ኣይነበረን። ካብ ሓደ ቤት ማእሰርቲ ናብ ካሊእ ናይ ሓዳር ቤት ማእሰርቲ ምስግጋር እዩ ኮይኑኒ። እቲ ሓጎስ፣ ቅሳነትን ዓርሰ እምነትን ዝበልክዎ ሓዳር ምግባር ብኣንጻሩ ኮይኑ። ምኽንያቱ እዛ ሰበይተይ ምስ ክልተ ኣዕሩኽተይ ርክብ ዝፈጸመት እያ። በዚ ምኽንያት ድማ ምስኣ ንክቕጽል ኣይሓሰብኩን። መዓልታዊ ባእሲ፣ መዓልታዊ ጎይቂ፣ መዓልታዊ ቅሳነት ዘይብሉ ህይወት ኮነ። ድሕሪ እዚ ክፈትሓ ይደሊ ኣለኹ፣ ግን ሓዳር ካብ ንገብር 6 ወርሒ እኳ እንተይመላእና፣ ናይ መጀመርታ ሓዳር ገበርቲ ኣብ ወርሒ ዝፋትሑ ከይንበሃል ፈሪሐ። እሞ ናይ ማይኪ ሚድያ እንታይ እንተገበርኩ ይሓይሽ? ካብዚ ዛንታይ ግን ክትመሃርዎ ዝደሊ ነገር እንተሃለወ፣ ክትምርዐው እንድሕር ኮይንኩም ድንግል ተመርዐው፣ እንድሕር ዘይኮይኑ ድሕረ ባይታኣ ክትሰምዕዎ ዘይትኽእሉ ናይ ርሑቕ ዓዲ ጓል ሄዋን ተመርዐው። እዚ ናተይ ናይ ባዕለይ ምኽሪ እዩ፣ ካባይ ተመሃሩ። ኣነ ኸ ኣብዚ ሕዚ ሰዓት እንታይ እንተገበርኩ ይሓይሽ? በጃኹም ናይ ማኪ ሚድያ ተኸታተልቲ፣ ኣብ ዓብዪ ጭንቀትን ሓሳብን ኣለኹሞ፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃልይኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።